نعتز بهويتنا، نعتز بتقاليدنا، نعتز بديننا كمسلمين إريتريين، نعتز بوطننا وأرضنا. تأتي إحداهن من السفر، إذا لم تبكي عندها تعتبر مصيبة من المصائب، لذلك تبكي وتهيج النساء ويبكين. حتى لو كان الجواز في جيوبهم، هو في جيبهم ولكن ليس في قلبهم. إذا ثبت أنه والله يؤذي عباد الله وبل ربما يصل بسحره إلى أن يقتل، فهذا ما في خلاف أن إذا سحره الذي فعله قتل إنسان فإنه يقتل. يقتل. لكنه لو قال أنه هذا للذكور من أبنائي، أبناء أبنائي من ذريتي دون الإناث مثلا، هذا قال العلماء هذا وقف جائر ولا يجوز ويحرم هذا الوقف. الشعب الإريتري الآن كثير من الشباب يهرب من بلده. أين الاعتزاز بالوطنية الإريترية؟ الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. أهلا وسهلا بكم في برنامجكم المفضل واضح وصريح. መርሓባ፣ ሰላም ንኩሎም ኣሕዋት ኣብዚ መላእ ቦታ ዓለም ዘለኹም፣ ሰላምታ ይብጽሓኩም እንሻኣላህ። ናይ ሎም መዓልቲ ከምቲ ተከታተሊት ፕሮግራም ቀጻሊ ብዓርቢ ዝመጸና፣ እዚኣ ኣርእስትና ሎማዓልቲ ሒዝናያ ኣነን ኣቦን ትብል ሒዝና ቀሪብና ኣለና። እንሻኣላህ ኩላትኩም ብሰላም ክትከታተሉ ይዕድመኩም እንሻኣላህ። ባረከላሁ ፊኩም ወኣሕሰነላሁ ኢለይኩም። ነዓም። ጠይብ። ኦኬ። ካብቲ ቀጻሊ ኩሉ ክሳይ ንርእዮ ዘለና ሎም ኣብ ምሉእ ሶሻል ሚድያ ክሳይ የብል ዘሎ ትርእይዎ ዘለኹም፣ እዚኣ ዓለም ኩላ እዚኣ ወሲዶም ብዙሕ ክሳይ ኣሎ። ብዛዕባ እዚኣ ኢና ሎም መዓልቲ ክንዛረብ። ኩላትና ብሓባር ኬና ከዓ ክንዕዘባ ኢና ማለት እዩ፣ ክንርእያ ኢና። እንታይ እያ? ሶሪ፣ ሼር ክብላ ሓንሳብ። እዋ። ጠይብ። ኣብ ኩሉ ሶሻል ሚድያ ንርእዮ ዘለና ናይ ሎም መዓልቲ እዚ ነገር እዚ ብዛዕባኡ ክንዛረብ ኢና። ኩላትና ብሓንሳብ ኣነን ኣቦን እንታይ ኢና ትብል ብሓንሳብ ክንርእያ ኢና ማለት እዩ። ኩላትና ብሓባር ኬና ኣነን ኣቦን ትብል እንታይ እያ? ስለምንታይ ኸ ኣነን ኣቦን ከምዚ ልክዕ ሎም መዓልቲ ኣምላኽነት ዝህብዎ ዘለዉ ንየሱስ ነዚኣ ኣንቢቦም ኣሕዋትና ብዘይፍልጠት ብዙሕ ይገብርዎ ዘለዉ፣ ነዚኣ ከዓ ስፍሕ ኣቢልና ክንገልጻ ኢና። ብሓባር ኬና ተዓዚብና ነዚኣ ነገር እዚኣ ምስ ረኣና ተረዲኡና ብርድኢት ክንፍጽእ በዓል ምሉእ ተስፋ እየ። ኣብ ቲክቶክ ብዙሕ ህዝቢ ይዛረብሉ ኣለዉ፣ ኣብ ፌስቡክ ብዙሕ ከዓ ክሳይ ኣቢላ ኣላ። ግን ሎም መዓልቲ ስፍሕ ኣቢልና ከዓ ክንሪኣ ኢና። ቲክቶክ ኣብ ክትምልስ እንተኾይንካ 3 ደቂቃ ይኣክን እዩ። ግን ኣብኡ ከለኻ በቃ እርክበለይ፣ እርክበለይ፣ እርክበለይ ካብ ዝኾነ ስፍሕ ኣቢልና ሎም መዓልቲ ከዓ ብኩሉ መንገድታት ክፍሕ ኣቢልና ኩሉ ሰብ መንእሰይ ጽቡቅ ገይሩ ክመሃር ኣነን ኣቦን እንታይ ኢና ትብል ንዓኣ ክንምልስ ኢና። ካልእ ከዓ በብእዋኑ ክመጽእ እዩ ብዙሕ ኣሎ ከዓ ካልእ እውን መልስታት ዘድልዮ። ግን ናይ ሎም መዓልቲ ሒዝና ዘለና እዚኣ እያ። ብፍላይ ኩሉ ሰብ፣ I hope ብዓቢ ትምህርቲ ክወፀላ እዚኣ ነገር እዚኣ። ኩላትና ንፈልጥ ኢና። ኩላትና ንፈልጥ ኢና። ኣነን ኣቦን ንርኢ ኣለና። ቃል ከዓ እንታይ እዩ? ኣሕዋት ክርስትያን ዝኾነ ሰብ ክትሓቶም ከለካ ቃል ቀታሊ እዩ። ሓንቲ ቃል ወሲድካ ኣይትኽእል ይብለካ ክትዛረቦም ከለካ ንስኻ። ግን ንሱ ቅንጭል ኣቢሉ እቲ ብልዕሊኡ ዘሎ ገዲፉ፣ ብድሕሪኡ ዘሎ ገዲፉ፣ ከም ድላዩ እቲ ሓንቲ ነገር ወሲዱ ፋሕ ይብለሉ ድሓር ከዓ እቲ ነገር። እዚኣ ሕጂ ኣነን ኣቦን ንርኢ ኣለና። ኣብ ወንጌል ዮሃንስ ምዕራፍ 30። ከምኡ ኢልና ዶ ንከይድ? ምንስ እንታይ ኢና እዚኣ ክነብርም ከለና ኣብ ምዕራፍ 30 ከይበፃሕና 29 እንተበፂሕና ነዚኣ በቃ ይርዳእና እዩ እንታይ ምዃና። ኣብ 29 ጥራይ እንተ ኣንቢብካያ ክተንብብ እንከለኻ ግን እቲ ሓሳብ ከምኡ ይኮነን። ካብኡ ኣብኡ ከይኣተና እዚኣ 30 ድያ መልሲ ናታ ኣበየላ ፋሕ ከይኣበልካዮ ኣብ ነፍስኻ ኣብ 29 ጥራይ ኣላ። 29 ጥራይ ኣብኣ ክርዳእካ ይኽእል እዩ ማለት እዩ። ግን ኣነ ሕጂ ከም ሓሳብ ከቕርበልኩም እየ። ኣብቲ ክሳይ ምስ ኣተኮ ኣቦይ እቲ እዚ ክብሪ ዝሃበኒ እሱ ካብ ኩሉ ይዓቢ። መን እዩ ኩሉ ክብል እንከሎ ዮሴፍ ሓደ ካብቶም ህዝቢ እዩ። ካብ ኩሉ ክብል እንከሎ ኦኬ፣ ሰዓት ሓደ ይፈልጣን እዩ፣ ማንም ኣይፈልጣን እዩ። ወድ ከነ ወላ መልኣኽቲ ሰማይ ኮነ ወላ ወልድ ብጀካ ኣቦ ኢሉ። ሕጂ ነፍሱ ኢየሱስ ምስ መን ቀፂርዋ ኣሎ? ምስቲኦም ህዝቢ ቀፂርዋ ኣሎ። ኣብቲ ናይ ማርቆስ 13:32 ታሪእና ማለት እዩ። ኣብዚኣ ሕጂ ግን ማንም ኣቦይ ካበይ ይበልጥ? ኣቦይ أبي الذي أعطاني إياه هو أعظم مني ክብል እንከሎ ኣቦይ እቲ ንዓይ ዝሃበኒ እሱ ካብ ኩሉ ይበልፅ ክብል እንከሎ ሓደ ካብ መን እዩ እዚኦም? ሓደ ኣብ ማእከሎም ኣሎ ማለት እዩ። ኦኬ፣ أرجع لي فيها الصورة። ሕጂ እንታይ ርኢናያ? ከምዚኣ ክብል እንከሎ ኣብ 29 ምስ ተረዳእና እዚኣ እንታይ ምዃና ክርዳእና ይኽእል እዩ። ግን ኣብቲ ሓሳብ ዶ ክንኣቱ ኣብ ምሉእ ሓሳብ ክርዳእና ኣነን ኣቦን ሓደ ኢና ትብል እንታይ ምዃና እቲ ሓሳብ ቅንጅል ከይኣባልካ ኣብቲኣ ዘለና ጥራይ ክንምለስ ኢና። انتقل إلى رقم 2 بارك الله فيك። እዚኣ ነገር እዚኣ ካብ 20 ክሳይ ክንጅምራ ኢና። ካብ ወንጌል ዮሃንስ ምዕራፍ 10 ካብ 22 እስከ ንጀምራ ወይ ካብ 24 ኣብኡ ዘለኹም ካብ 22 ክትጅምርዋ ትኽእሉ ኢኹም። እቲ ሂስትሪ እንዋሕ ኣቢሉ ክርዳእኩም። ኣነ ግን እቲ ክሳይ ስለ ዘይሓዘለይ ስጋ ካብ 24 ጀሚረ ኣለኹ። ግን ምሉእ መሰል ኣለኩም ካብ 22 ከዓ ጀምርዋ ክትርዳእኩም። ኣብ ግዜ ናይ ኣውደ ዓመት እንከሎ ኣብ ኢየሩሳሌም ኣብቲ ናይ ግዜ ማይ ክወቅዕ እንከሎ የሱስ ብእጋሩ ይኸይድ ነይሩ። እንደገና ከዓ ኣብቲ ናይ ቤት መቅደስ ሰለሙን እውን እንዳኸደ እቲኦም ኣይሁድ ከዓ ሕጂ ከርዲኖሞ ማለት እዩ ንየሱስ። እቲኦም ኣይሁድ ኩሎም ተማኺሮም ሲክሳ ኢሎሞ ኣብ ማእከል እትዮሞ ስጋ መዓስ ኢኻ ስኻ ንዓና ከምዚ ተሳቂየና ዘለኻ ኢሎሞ። ነቲ ኣነን ኣቦን ሓደ ኢና ኣብኣ ዝመፀኩም ኣለኹ ኣሕዋት በቲ መፅሓፍ ቅዱስ እንዳረኣና ክሳብ መዓስ ኢኻ ስኻ ከምዚ ተሳቂየና ዘለኻ ንስኻስ እወ فحاطت به اليهود وقالوا له إلى متى تعلق أنفسنا إن كنت أنت المسيح እስኻ ኢየሱስ እንተ ኾይንካ ክሳብ መዓስ ተሳቂየና ኣለኻ ብዓው ኢልካ ንገረና የሱስ እየ ኢልካ ንገረና ብዘይ ጥርጥር ብልዎ ኣለዉ። 25 እንታይ ርኢኻ ከዓ ሕጂ እሱ ይመልሶ። فأجاب يسوع የሱስ ከምዚ ኢሉ መሊሱሎም። እቲ ቃል ናይ የሱስ መስማዕ ሕጂ إني قلت إنكم لستم تؤمنون ኣነ እንታይ ኢለኩም ኣለ ንስኹም ኣይትኣምኑን ኢኹም። الأعمال التي أنا أعملها باسم أبي هي تشهد لي እቲ ግብሪ ኣነ ትገብሩ ዘለኹ ብሽም ኣቦይ ንሱ እዚ ግብሪ እዚ እንታይ የመስክረለይ ኢልዎም ሕጂ ኣብ 25 ማለት እዩ። تشهد لي 26 ከዓ እንታይ ርኢና እንታይ ولكنكم لستم تؤمنون لأنكم لستم من خرافي كما قلت لكم እስኹም ግን ኣይትኣምኑን ኢኹም ስለምንታይ እስኹም ኣባጊዕ ናተይ ስለ ዘይኮንኩም ይብሎም ኣሎ። ኣይትረስዑ ከዓ ኣሕዋተይ እስኹም ኣባጊዕ ናይ እስራኤል ኣይኮንኩምን። ለኣኑ ኣብቲኦም ኣባጊዕ ቤት እስራኤል እየ ተራኢኸ ይብለና ይብል ኣብ መፅሓፍ ቅዱስ። خرافي تسمع صوتي وأنا أعرفها ኣባጊዐይ ድምፀይ ይሰምዑ ኣነ ከዓ ይፈልጣ እየ። ኣብቲኦም ጥፉኣት ኣባጊዕ ቤት እስራኤል እየ ተራኢኸ ኢሉ። እዚ እሱ ይኮነን እቲ ሓሳብ ናትና ግን በዚ ኣጋጣሚ እዚ ኣብ ቅዱስ ቁርኣን ከማን إني رسولا إلى بني إسرائيل ይብለና። ልክዕ ልክዕ እሱ እዩ ኣብ ቤት እስራኤል እዩ ተላኢኹ። ሓወይ ኣብ ኤርትራ ዘለኻ የሱስ ናባኻ ይኮነን ተላኢኹ። ኣብ ቤት እስራኤል ኣብቲኦም ኣባጊዕ ቤት እስራኤል ጥፉኣት እዩ ተላኢኹ። ቀዳማይ ነገር ግን እሱ ይኮነን እቲ ኣርእስቲ ናትና ኣብቲ ሓሳብና ኢና ክንወርድ። ኦኬ خرافي تسمع صوتي وأنا أعرفها صوتي وأنا أعرفها فتتبعني ሽዑ ፈሎው ትገብረኒ ኢሉ። 28 ከዓ እንታይ ሪኢኹማ وأنا أعطيها حياة أبدية ኣነ ከዓ ናይ ዘርኣለም ህይወት ይሂባ። እንታይ ናይ ዘርኣለም ህይወት ተሂቡ ደኣ እሱ ኣምላኽ እዩ ዝብልካ ሓሳብ ኣብኡ ከይትኣቱ ኣብ ክሳይ ከይትብሉ ለኣኑ ብፍቃድ ኣምላኽ እዩ ዝገብሮ ዘሎ ኩሉ ነገር። ኣነ ናይ ዘርኣለም ህይወት ዝረክብ ብየሱስ እንተ ኣሚነ እንታይ ማለት ክኣምነሉ ነቢ ምዃኑ ልክዕ እሱ ከምሱ ትበሎ ናይ ዘርኣለም ህይወት ክትወርስ እንተ ኾይንካ ከዓ ናይ ዘርኣለም ህይወት ክትፈልጣ ከዓ እንተ ኾይንካ ብኤና ኣሎ ኣብ ወንጌል ዮሃንስ 17:3 ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካ የሱስ ክፈልጡ እዚኣ ናይ ዘርኣለም ህይወት ናይ ዘርኣለም ህይወት ኣነ ይህብ ይብል ኣሎ ምሽ? ኦኬ ሕጂ أبي እወ أنا أعطيها حياة أبدية እቲኣ ናይ ዘርኣለም ህይወት ማለት እዩ። ኣብ ወንጌል ዮሃንስ 17:3 ኣብኡ ከዓ ምስ ኣስተሳሲርካ ናይ ዘርኣለም ህይወት ሽዑ ክትርዳእካ ትኽእል እያ። ኦኬ ولن تهلك إلى الأبد ንዘርኣለም ንመዋእሉ ንዘርኣለም ኣይጠፍኡን እዮም ከዓ ይብል ኣሎ። ማለት ብየሱስ ተኣሚንካ ልኡኽ ካብ እግዚኣብሄር ምዃኑ ሓደ ልኡኽ ካብ እግዚኣብሄር ምዃኑ ተኣሚንካ ኦፍኮርስ ኣይትመውትን ኢኻ ለኣኑ ክስታይ ኢኻ ገሃነም ኣይትኣቱን ኢኻ ከምዚ እቲ ንሕና ንኣምነሉ ዘለና ማለት እዩ። ኣብ መጠር ሕጂ ከዓ እንታይ ኢሉ ሽዑ الذي أعطاني إياها أبي እወ ማንም ሰብ ካብ ኢደይ ኣይምንጥሎም እዩ ይብል ኣሎ። ኦኬ እወ ኦፍኮርስ ኦፍኮርስ ብየሱስ ተኣሚንካ ልኡኽ ካብ እግዚኣብሄር ምዃኑ እንተኣሚንካ እንታይ ኣሎ ኣይትጠፍእን ኢኻ። ኦፍኮርስ መንገዲ ኣነ ሓቅን መንገድን ህይወት እየ ብጀካ ኣይ ናብ ኣቦ እወ እሱ እዩ ሓቅን መንገድን ህይወት ኣበይ ዝወስድ ኣቦ ነፍሱ ኖ ኣብ ኣቦ እሱ እዩ። ሕጂ ካብ ኢደይ ከዓ ማንም ሰብ ኣይምንጥሎም እዩ ይብል ኣሎ። እዚ ትግርኛ እዩ ኣሕዋት። ኦኬ ፅሑፍ ካብ ቅድምና ኣሎ። ኦኬ 29 ኣብ ኣላ እቲ ሓውና ቀጻሊ ኣነን ኣቦን ሓደ ኢና ክብሉ እንከለዉ እቲ ብድሕሪኡ ብቅድሚኡ ዘሎ ኣይግድሶም እዩ ጥራይ። እዚኣ ረኺብና በቃ እዚኣ ጠቃሚት እያ ንዓ ንውሰድ። ኖ ኖ፣ ድሕሪኣ ጥራይ ቃል ቀታሊ እዩ። እቲ ቅንጽል ኣቢልካ ኣይትውሰዶ። ኣወዳእ እያ። 29 ከምቲ ተንብብዋ ዘለኹም ሕጂ ኣቦይ ካበይ ይበልጽ? أبي الذي أعطاني إياها هو أعظم من الكل። ኣቦይ እቲ እዚ ክብሪ ዝሃበኒ እዚ ንዘለኣለም ህይወት ክህብ ዝሃበኒ ካብ ኩሉ ይበልጽ። ኦፍ ኮርስ እሞ የሱስ እዩ ኣይኮነን። ኣቦን የሱስ ፈላሊኻ ረኣዮ። ዋላ ስቲል ኦርቶዶክስን ካቶሊክን ቤንጠን ይፈላልዮ እንዲዮም፣ ግን እሱ ባዕሉ እቲ መጽሓፍ ከማን ፈልይዎ ኣሎ። ካብ ኩሉ ይገልጽ። لا يقدر أحد أن يخطف من يد أبي፣ ካብ ኢድ ኣቦይ ማንም ሰብ ኣይምንጥለኒ መንጥልን እዩ ይብል ኣሎ። ሕጂ ኣነን ኣቦን ሓደን ኢና። በቃ እዚኣ ወሲድካ ቅንጽል ኣቢልካ ትብል ድሕሪኣ ኣለኻ 29 የሱስን ኣቦን ክልተ ምዃኑ ረዲና ኣሎ። ንቐጽል ከዓ ሕጂ ኣብ 32 እንታይ ርኢና? فأجاب يسوع፣ የሱስ ከምዚ ኢሉ መሊሱሎም። ንመን ይምልሰሎም ኣሎ? ነቲ ህዝቢ ይምልሰሎም ኣሎ። እቲኦም ኣይሁድ እቲኦም ክሳይ ገብርዎ ዘለዎ። فأجاب يسوع أعمال كثيرة حسنا أريتكم من عند أبي፣ ብዙሕ ሰናይ ተግባር ተኣምራት ኣርእየኩም ካብ ኣቦይ ከም ዝመጸኹ። من عند أبي بسبب أي عمل منها ترجموني፣ ብዛዕባ እንታይ ምኽንያት ኢኹም ንስኹም ዳርባ እምኒ ክትቀትሉኒ ደልዩ ዘለኹም ኢሉ ይሓቶም ኣሎ። እቲኦም ኣይሁድ እቲ ኮንፈረንሽን እቲ ሂስቶሪ ኩሉ ብሓንሳብ ክርዳእካ ክእል ቅንጽል ኣቢልካ ኣይኮነን። እቲኣ ነገር ኩላ ብሓንሳብ ክትወስዳ። ኣብ 33 እንታይ ርኢናዮ? أجاب اليهود፣ ሕጂ እቶም ኣይሁድ ከዓ ይዛርብዎ ኣለዉ። እቲ ኮንፈረንሽን ማንተ የሱስን ማንተ መን ኣሎ? ማንተ እቲኦም ኣይሁድ ኣሎ። እቲ ሕዋር እቲ ዘተ። ኦኬ። فأجاب اليهود قائلين፣ እቲኦም ኣይሁድ ከምዚ ኢሎም መሊሶም። 33 ወሪደ ኣለኹ ኣሕዋት፣ ንእማና ካብ ቅድምኹም ኣሎ። فأجاب اليهود قائلين፣ እቲኦም ኣይሁድ ከምዚ ኢሎም መሊሶም፣ لسنا نرجمك لأجل عمل حسنا بل لأجل تجديف። ንሕና ብሰናይ ምግባርካ ኣይኮና፣ ሰናይ ዝገበርካዮ ነገራት ብዛዕባ ኣይኮና ንሕና ብኣዳርባ እንቀትለካ ዘለና፣ ነቲ ሕሶትካ لأجل تجديف فإنك وأنت ابن إنسان تجعل نفسك إلها። ሕጂ ሰብ እንታይ ተረዲእዎም እቲኦም ኣይሁድ? ማንም ብፍጹም የሱስ ኣምላኽ ኣይገበርን ነፍሱ። ኣምላኽ ኣይበልን። ከምዚ ንስኹም ትጥርጥርዎ ዘለኹም እቲኦም ኣይሁድ ፍርቆም ከማን ከምዚ ጠርጢሮም። ብፍጹም ክርዳኣና እዩ። እሱ ኣምላኽ እዩ ኣይበለን ከቶ ኣብ መጽሓፍ ቅዱስ። ካብ ዘፍጥረት ጀሚርካ ክሳብ ራእይ ዮሃንስ ኬድካ ጥይበት እትወሉ፣ ናይ መጽሓፍ ደናግል እትወሉ፣ መጽሓፍ ገለ ወዲ ገለ ኩሉታት መጽሓፍ ተኣምር ማርያም እትወሉ፣ ገለ ናይ ቅዱስ ሚካኤል እትወሉ፣ ናይ ገለ እትወሉ፣ ማንም ሓንቲ ቃል ኣነ ኣምላኽ እየ ብፍጹም ኣይትረኽባን ኢኻ። ግን ኣነ ዝገረመኒ ሕጂ ኣሕዋት ንነዊሕ ዓመታት እየ ነዚ መጽሓፍ እዚ ኣንቢበዮ፣ ምስኡ ከዓ ብዙሕ ዓመታት እየ ተቃሊሰ። ስብሓንላህ እንታይ ረኪበ? ይቕይርዎ ኣለዉ፣ ይቕይርዎ ኣለዉ። የሱስ ፈጣሪ እዩ ዝብል ከዓ ጽሒፎም ኣለዉ ሎማዓልቲ። ብፍጹም ርኢናዮ ንፈልጥ ኢና፣ ኣይነበረትን። ዓመታት ነዊሕ እየ እዚ ነገር እዚ ተማሂረዮ፣ ምሂረዮ፣ ኣቢለዮ፣ ብዙሕ ሰባት ኣምሲለ እስሊሞም። ወላሂ ብእንግሊሽ ግን፣ እቲ ብእንግሊሽ ኣለኒ ደይቅየር፣ እቲ ናይ ዓረብ ኣለኒ ደይቅየር፣ እቲ ዕብራዊስ ብኡ ዝተጻሕፍ ዝነበረ ደይቅየር። ናይ ትግርኛ ኣሕዋትና ብፍላይ ወላሂ ልዓዚም እስኹም ተጥፍእዎም ኣለኹም ኣንቱም ህዝቢ። የሱስ ፈጣሪ እዩ ዝብል ካልኦ መዓልቲ ጽሑፍ ጌርኩም ኣለኹም ሓድሽ። ስብሓንላህ እንታይ ክመጽኡ ብምርዳእ ኣብዩኒ። ኣይነበረን ስጋብ ሎማዓልቲ ፍጡር ምዃኑ ኣብ ምሳሌ 8 ካብ 22 እንታ ወሪድካ ኣምላኽ ፈጢሩኒ፣ the God created me እንዳበለ ቃል ብቃል ኣውሪድዎ ኣሎ ብኡ። ግን ኣብዚ ናይ መልእኽትታት ናይ ጳውሎስ ኣፕዴት ይገብርዎ ስለ ዘለዉ፣ ቀጻሊ እቲ መጽሓፍ ቅዱስ ኣፕዴት ይገብርዎ ስለ ዘለዉ፣ እዚ ግን ሓንቲ ንእማና ክትከውን ንዓለም ኩሉ ክትበጽሕ ኣብ ኦርቶዶክስ ኣይኮነትን እንዳላ፣ ናይ ኦርቶዶክስ መጻሕፍቲ ጽሑፍ ኣብ ኢዶም ስለ ዘለዎም ወረቐት ኣብኡ እቲ ትክክል እቲ ሕጂ ኣፕዴት ዝኸውን ዘሎ ኣይኮነን ኣለዎ። እቲ ኣፕዴት ዝኸውን ዘሎ እቲ ናይ ቤንጠ እዩ። እቲ ኣብ ሞባይል ገይሮሞ ዘሎ፣ ኣብ ኣፕሊኬሽናት ዘሎ፣ ኣብ ኮምፒውተራት ዘሎ እሱ እዩ ኣፕዴት ዝኸውን ዘሎ። ይሕድሽዎ ኣለዉ፣ ዋላ እቲ ቃላት ይቕይርዎ ኣለዉ። ንእማና ክትከውን ኣብቲ ናይ ኦርቶዶክስ ኣላ፣ ኣብቲ ናይ ኦርቶዶክስ እቲ ጽሑፍ እቲ ነገር ከምቲ ንቀዳማይ ኣሎ፣ ከምቲ ቅሩብ ያኒ ብዓመታት ያኒ ንኣብነት 10 ዓመት ዝነበረ ሎማዓልቲ ዘሎ ካብቲ ናይ ኦርቶዶክስ ሓደ እዩ፣ ሓደ እዩ ኣብቲ ናይ መጽሓፍቲ ዘሎ። ኣብ ናይ ቤንጠ ግን ኣብ ኣፕሊኬሽናት ገይሮሞ ዘለዉ ይሕደስ፣ ይሕደስ፣ ይሕደስ። እዚኣ ጌጋ ተረኺባ ኣፕዴት ኣፕዴት እናገበርዎ የሱስ ፈጣሪ እዩ ዝብል ኣምጺኦምና ኣለዉ። ንቀጽል። እንታይ ኢሉና ሕጂ? فأجاب اليهود قائلين ألست مكتوبا፣ እንታይ ኢልዎም የሱስ? لأجل ስለምንታይ ንስኹም ብዳርባ እምኒ ክትቀትሉኒ ዘለኹም ኢልዎም። فأجاب يسوع أليس مكتوبا في ناموسكم፣ ስለምንታይ ትግረሙ ኣለኹም? እሱ እንታይ ኢልዎም? እስኻ ሰብ እንከለኻስ ነብስኻ ኣምላኽ ትገብራ ምስ በልዎ፣ እሶም ሕጂ ከምዚ ሓሲቦም፣ እዚ ሓሳብ ናቶም እዩ እምበር የሱስ ኣነ ኣምላኽ ይበሎም ከቶ ብፍጹም። ኦኬ፣ أليس مكتوب في ناموسكم እንታይ ኢልዎም? እሱ ኸዓ ስለምንታይ ትግረሙ ኣለኹም? ኣብ ናትኩም ኦሪት ጽሑፍ የሎን ድዩ ንስኹም ኣምላኻት ኢና እንዳበልኩም ኢልዎም። እዚኣ ኸዓ ከምጽኣልኩም እየ። I promise you ከምጽኣልኩም እየ። እዚኣ ነገር እዚኣ ኣላ ዶ ወላ የላን? ከምኡ ድብል እሶም ኣምላኻት እዩ ድብል። ለኣኑ የሱስ ትም ኢሉ ይኮነን ዘረብ ዘሎ፣ ካብ መጽሓፎም ካብ ኦሪት ኢሉ ኣሎ፣ ካብ ኦሪት ከምጽኣልኩም እየ ስለ ደላ እያ። ኦኬ፣ እንታይ ኢልዎም? أجاب يسوع أليس مكتوب في ناموسكم أن أنا قلت إنكم آلهة፣ ጽሑፍ የለን ድዩ ኣብ ናትኩም ኦሪት ንስኹም ኣምላኻት ኢና እንዳበልኩም ኢሎም። ኣብ 35 ካብ ኦሪት እንታይ ኢልና? إن قال آلهة أولئك الذين صارت إليهم كلمة الله፣ እቲኦም ቃል ኣምላኽ ዝመፅኦም ሲ ኣምላኻት ተተባሂሎም፣ صارت إليهم كلمة الله ولا يمكن أن ينقص مكتوبا፣ ግን ፅሑፍ ኣይሕከክን ይብሎም ኣሎ፣ ይነግሮም ኣሎ። ኣብ ናትኩም ፅሑፍ እንታይ ኣሎ? ኣይሕከክን እዩ ከምፅኣልኩም ይብሎም ኣሎ። ፕሮሚስ ኣትዮም ኣሎ፣ የሱስ ኣለኻ ከምፅኣልኩም እየ ስለ ዘላ ማለት እዩ እታ ፅሕፍቲ እዚኣ። ኦኬ፣ ኣብ 36 فالذي قدسه الآب፣ እዚኣ ኣላትኩም እቲኣ መልሲ። መልሲ እቲኣ እዚኣ የሱስ። ይጥርጥርዎ ኣሎ እቲኦም ኣይሁድ፣ ስኻ ከምዚ ልክዕ ኣብ ቅዱስ ቁርኣን እውን ጠርጢሮሞ። ንሕና ግን በቃ እዚ ቃል ኣምላኽ ኢና ወሲድናዮ፣ በቃ እዚ ሓቂ ኢና ወሲድናዮ፣ ጠርጢሮሞ። እንታይ ኢሎሞ? እዋ፣ ንድንግል ማርያም يا أخت هارون ኢሎማ። ما كان أبوك امرأ سوء وما كانت أمك بغيا። ኣይሁድ በልዎ እምበልሓሶም። ኣንቲ ሓፍቲ ኣሮን ከመይ ጌርኪ ብምንዝርና ወሊድክን የሱስ ኢሎማ እቲኦም ኣይሁድ ኣብ ቅዱስ ቁርኣን። ኖ፣ ኖ፣ ኣምላኽ ከኣ እንታይ ኢሉ? ብምንዝርና ኣይወለደትን ብተኣምር ኣምላኽ ወሊዳ ኢሉ ከምዚ መሊሱሎም። ግን እቲ ናቶም ጥርጣሬ ቃል ኣምላኽ እዩ ኢልና፣ ያኒ፣ ንሕና ኣሚንናዮ ዶ? እስኹም ግን እዚ እቶም ጠርጠርዎ እስኹም እውን እዚ ጥርጣሬ ናቶም ኣብሳ ጌርኩሞ፣ ተቐቢልኩሞ። ግን እዚ እሱ እንታይ መሊሱሎም? ኣብ 36 ኣላ እቲኣ መልሲ ኣብ ቅድሚና እንታይ ኢሎም? 36፣ فالذي قدسه الآب፣ እቲ ኣምላኽ ዝመረጾ፣ ቀደሶ፣ ኣምላኽ ቀዲስዎ ንየሱስ። فالذي قدسه الآب وأرسله إلى العالم፣ እቲ ኣምላኽ ዝቀደሶ፣ እንደገና ኸኣ ናብ ዓለም ዝለኣኾ፣ ናብ ዓለም ዝለኣኾ ኣምላኽ ሓቂ እስኻ በይንኻ ምዃንካ ነቲ ዝለኣካዮ የሱስ ንኽፈልጦ፣ ወንጌል ዮሃንስ 17:3፣ እቲ፣ ኦኬ፣ الذي قدسه الآب፣ እቲ ኣምላኽ ዝቀደሶ፣ እንደገና ኸኣ ናብ ዓለም ዝለኣኾ፣ ورسولا إلى بني إسرائيل፣ ልኡኽ ናብ ቤት እስራኤል፣ ኣብቲኦም ኣባጊዕ ጥፉኣት ቤት እስራኤል እየ ተላኢኸ። እዚ ኩሉ እንተ ተኣሳሲርካ እቲ መጽሓፍ ቅዱስ ንሕደ እዩ ዝርኩም። الذي قدسه الآب وأرسله إلى العالم፣ ኣብ ዓለም ዝለኣኾ፣ أتقولون له إنك تجدف፣ ኣምላኽ ዝቀደሶ እንደገና ካብ ኩላ ነቢያት መሪጹ፣ መሪጹ፣ መራሪጹ ዝመረጾ፣ ኣብ ዓለም ከኣ ዝለኣኾ እስኻ ትሕሱ ኣለኻ ትብልዎ? ኖ፣ ኖ፣ ኣይሓሰኻን የሱስ፣ والله العظيم፣ እስኻ ነቢ ኢኻ፣ ኣነ ይምስክረልካ። ኦኬ፣ لأني قلت إني أنا ابن الله፣ ኣነ ኸኣ ወዲ ኣምላኽ እየ ኢለዮም ይብላ ኣሎ። ወዲ ኣምላኽ ከኣ ብዙሕ ተባሂሉ ኣሎ መጽሓፍ ቅዱስ ተሪእናዮ። እዚ ወላ እስራኤል ብኽሪ ኣምላኽ ተባሂሉ ኣሎ። ብዛዕባ እሱ ስለ ዘይኮነ እቲ ክሳይ ናትና። እዚኣ ሕጂ ተረዲኣትና ኣላ። እንታይ ኢሎም ጽሑፎም? እንታይ ኣሎ እቲ ጽሑፍ? እንታይ ኢልዎም የሱስ? እዋ፣ ኣብ ናትኩም ሕጊታት የለን ድዩ ኢልዎም? ሓቂ ዶ? እስካ ኣብቲ ሕጊኦም ዘላ ክንርእያ። في البداية ينبغي أن نوضح أن المسيح عليه السلام፣ ሓንቲ ነገር ክንርዳእ ዝግብኣና፣ የሱስ ክዛረቦም ከሎ እንታይ ኢልዎም? ኦኬ፣ أليس مكتوب في ناموسكم፣ ኣብ ሕጊ ናትኩም ጽሑፍ የለን ዶ እስኹም ኣምላኻት ኢና እንዳበልኩም ኢልዎም። ምልክት ሂብዎም ኣሎ። እዚኣ ምልክት እዚኣ ኸ እንታይ እያ? ኣበይ እዚኣ ምልክት እዚኣ ኸ እንታይ ዲና? انتقل إلى بعدها بارك الله فيك። ኣብ መዝሙር ዳዊት 82፣ ኣብ መዝሙር ዳዊት 82፣ ከምዚኣ ትሪእዋ ዘለኹም፣ እዚኣ እቲኣ እሱ ምልክት ገይሩሎም ዝነበረ የሱስ። ኣብ ናትኩም ዳ ጽሑፍ እዩ፣ أليس مكتوب في ناموسكم أنا قلت إنكم آلهة፣ ኣምላኻት ኢና እንዳበልኩም ኣብ ናትኩም ክሳብ ውሪድኩም ኣለኹም ድዩ? ስለምንታይ ትግረሙ ኣለኹም ኢልዎም። ቀዳማይ ነገር እቲ ሓሳብ ናቶም፣ ድሓር ከኣ ኣነ ኣምላኽ ኣይበልኩ እንዳበለ የረድኦም ኣሎ። እዚ ሕጂ ኣብ መዝሙር ዳዊት ታሪእና ኣብ 82፣ إن قلت إنكم آلهة وبنو العلي፣ ንስኹም ኣምላኻት ኢና እንታይ ኢልኩም? ደቂ እቲ ልዑል ከኣ كلكم، لكن مثل الناس تموتون፣ ከም ሰብ ግን ክትሞቱ ኢኹም። وكأحد الرؤوس تسقطون፣ ከም ኩሎም ንጉሳት ከኣ ክትሓልፉ ኢኹም ብእዋንኩም ኢሉ የረድኦም ኣሎ እቲ ሓሳብ ናቶም። ኣምላኻት ኢና ኣይበልኩም እንዲኹም፣ ስለምንታይ ትግረሙ ኣለኹም ኢልዎም። ግን ከኣ ኣምላኽ ዝቀደሶ፣ ኣምላኽ ከኣ ናብ ዓለም ዝለኣኾ ትሕሱ ኣለኻ ትብሎ፣ ኣነ ከኣ ኣምላኽ ዘይበልኩ፣ ኣነ ወዲ ኣምላኽ ኢልዎም። ወዲ ኣምላኽ ከኣ ብዙሓት ወዲ ኣምላኽ ተባሂሎም ኣለዉ። ገበርቲ ሰላም ደቂ ኣምላኽ ተጸዊዖም ኣለዉ። ኣዳም ወዲ ኣምላኽ ተባሂሉ ኣሎ። ብዙሕ ሰባት ደቂ ኣምላኽ ተባሂሎም ኣለዉ። መጽሓፍ ቅዱስ ኩላትና ንፈልጦ ኢና ማለት እዩ። ሕጂ እዚኣ ተረዲኣትና፣ انتقل للبعدها። لو تأملنا قول المسيح، ما قاله المسيح عليه السلام፣ ረጋጊጽና እንተ ኣስተውዒልና እቲ የሱስ ዝበሎ እቲኦም ኣይሁድ ዝበሎ፣ بعد اعتراضهم لقوله፣ ኣነን ኣቦን ሓደ ኢና ምስ በሎ እሱ፣ ነዚ ነገር እዚ ምስ በሎም፣ እሶም ከኣ እንታይ ኢሎም? ዋ፣ ንስኻ ወዲ ኣምላኽ ትብል ኣለኻ፣ ንስኻ ኣምላኽ ትገብራ ኣለኻ ነብስኻ ኢሎሞ። ልክዕ ከምዚ ሎም መዓልቲ ክርስትያን ኣሕዋትና ዝጥርጥርዎ ዘለዉ። ግን ሓሳብ ናቱ እንታይ እዩ ነይሩ የሱስ? أنا والآب واحد፣ እዚኣ ዝበለ ጥራይ። اليهود لما أنكر عليه المسيح عليه السلام قول أنا والآب واحد፣ ኣነን ኣቦን ሓደ ኢና ምስ በለ፣ እዚኣ ኸኣ፣ ነዚኣ ክክሕድዋ ምስ ገለዩ እንታይ ኢልዎም? لأنهم ظنوا أنه أراد منه معناها الحرفي። ቃል ብቓል ኣነን ኣቦን ሓደ ኢና ምስ በሎም፣ በቃ፣ ኣነን ኣምላኽ ከምዚ ሎም መዓልቲ ክርስትያን ዝብሎ ዘሎ፣ ከምኡ ዝብሎም ዘሎ ተረዲእዎም። ኖ፣ ኖ፣ ኣሕዋተይ፣ ከምኡ ኣይኮነን። ንኣብነት ኣነ ሕጂ፣ ኣነ ኣብ ገዛኣይ እንተመጺኡ ሓደ፣ ደብዳበ እዚኣ ንሰበይትኻ እንታይ ኢሉኒ፣ ኣነን ሰበይተይ ሓደ ኢና ክብሎ እየ። እንታይ ማለት እዩ? እንታይ ማለት እዩ? ኣነ ማኔጀር እየ፣ ንኣብነት ኣብ ናተይ ካምፓኒ ቦስ ከኣ ገይረ ኣለኹ። እቲ ቦስ ምሉእ ናጽነት፣ ምሉእ ክሳብ ሓላፍነት ሂበዮ። ሓደ መጺኡ ኣበይ ኣሎ እቲ ማኔጀር እንታይ ኢሉ ብዛዕባይ እንተሓቲቱ፣ ኖ፣ ኖ፣ ናተይ ቦስ ኣሎ፣ እሱ ክቕበለካ እንተ ኢልዮ፣ እቲ ቦስ ምስ መጸ ኣበይ ኣሎ ካበይ እንተሓቲቱ፣ ኣነን ሱፐርቫይዘር ብታዓይ ሓደ ኢና እንተ ኢልዎ፣ እንታይ ማለት እዩ? ሓደ ናይ ሓድነት፣ ሓደ ኣካል ድዩ? የረድኦ ኣሎ ማለት እዩ እቲ ሓሳብ። ግን ደሓን፣ እዚ እንታይ ማለት እዩ? መጃዚ ይበሃል ኣብ እስልምና፣ ወላ ብዓረብ መጃዚ ይበሃል። ብክርስትና ኸ እንታይ ይበሃል? ምምስሳል። ምሳሌ ዘይኮነስ ምምስሳል እዩ። ንከረድኣና እንታይ ኮይኑ الكتاب المقدس، فكيف تقولون إني أنا الذي قدسه الآب، እቲ ኣምላኽ ዝመረፆ፣ ارجع لي فيها في بعد اللي كانت، ارجع لي ورا. فكيف تقولون الذي قدسه الآب، እቲ ኣምላኽ ዝቀደሶ እንደገና ከዓ ኣምላኽ ኣብ ዓለም ዝለኣኾ ተቆሉ እስኻ ትሕሱ ኣለኻ ትብልዎ ኢሉ ከምዚ ገይሩ ኣረዲእዎም ብሓሳብ ስፍሕ ኣቢሉ ማለት ነቲ ነገር። ኦኬ፣ እዚኣ እቲ ሓሳብ ናቱ ናይ ኢየሱስ ሓሲብዎ ዝነበረ። ካብ ኣምላኽ ዝቀደሶ ናብ ዓለም ዝለኣኾ ከዓ እሱ ዝመረፆ ስለምንታይ ትሕሱ ኣለኻ ትብልዎ? ኣነ ወዲ ኣምላኽ እዩ ስለ ዝበልኩም ኣምላኽ እየ ኢልዎም ኣይበሎምን። ወዲ ኣምላኽ ከዓ ሓንቲ ክሳይ የብላን እዚኣ፣ ዋላ ኣይሁድ ከማን ብዛዕባ እዚኣ ክሳይ የብሉን እያ ማለት እዩ። ላኪን ተትረዲእና እንታይ ማለት እዩ እስከ እዚ ኣነና ኣቦን ሓደን ማለት ሕጂ እዚ ከምዚ እንተኾይኑ። ኦኬ፣ انتقل إلى بعديها رقم تقريبا 4 ولا انتقل لي. እዚኣ ክንሪኣ እንታ ኸይና بعديها برضه. أيوة، لحظة، أيوة. ليكون الجميع واحد فينا. እንታይ ማለት እዩ ليكون الجميع واحد فينا? ነዚኦም ሕጂ ليكون الجميع واحد فينا أيها الآب፣ ኣቦይ ኩሎም ምሳና ሓደ ክኾኑ፣ أنت في أنا፣ ከምዚ ስኻ ናበይ ዘለኻዮ፣ ليكون هم أيضا፣ እሶም ከዓ ሓደ ካባና ክኾኑ። እንታይ ማለት እዩ? ዓለም ኩላ ክትኣምን ንስኻ ከም ዝለኣካኒ። ካብዚ ሓሊፍ ሓንቲ የለን። ሓደ ክንከውን ኩላትና ኣምላኻት ይብል ኣሎ። ኣነን ኣቦን ንስኻን ሓደ ኩላትና ኣምላኻት። ኖ፣ ኖ፣ ዓለም ጥራይ ክትኣምን ንስኻ ከም ዝለኣካኒ ኣሚነ ኣለኹ። ካብ ጽፍረይ ስጋብ ርእሰይ የሱስ ንኡ ካብ እግዚኣብሄር ምዃኑ። ኣርባዕተ ነጥቢ። እዚ እቲ ሓሳብ። ليكون الجميع واحد فينا። እዋ፣ እንታይ ማለት እዩ? ሓደ ክኾኑ ናባና። ኣነን ኣቦን ሓደ ኢና። እሳ ወሲድካ ኣምላኽ እንታይ ጌርካዮ? ኣነ እሶም ከማን ሓደ ናባና ክኾኑ ይብል ኣሎ። እንታይ ክንገብራ እዚኣ ሕጂ? ሓድነት ልክዕ ከምቲ ቃል ብቃላ ኣምላኽ እዩ ኣነን ኣቦን ሓደ ኢና ስለ ዝበለ ከም ዝበልካ እዚኣ እውን ናብ ፍትሒ ይግበር ኣላ? ኖ፣ ኖ፣ ከምኡ ይኮነን ኣሕዋት። እዚ በዚ ትጸርጎ፣ እዚ በዚ ትጸርጎ። ኖ፣ ኖ፣ እቲ ቃል ኣምላኽ ቃል ኣምላኽ እዩ። ከምኡ ጌርካ ውሰዶ። ኩሎም ናባና ሓደ ክኾኑ፣ أيها الآب، كما إنك أنت في أنا፣ ከምዚ ስኻ ናበይ ዘለኻዮ፣ ليكون هم أيضا واحد فينا፣ እሶም ከዓ ሓደ ናባና ክኾኑ። እንታይ ማለት እዩ ትርጉም ናታ? لكي يؤمنوا العالم إنك أنت أرسلتني፣ እቲ ዓለም ክፈልጡ ክኣምኑ እስኻ ከም ዝለኣካኒ። እዚኣ ካብዚ ውፅኢካ ኣርባዕተ ነጥቢ ሓንቲ የብላን። ካብዚ ውፅኢካ ሓንቲ የብላን። انتقل إلى بعدها. فهل التلاميذ والمسيح بالفعل طبعا واحد هم؟ የሱስን እቲ ሃዋርያትን ኣምላኽን እዚኦም ኩሎም ሓደ ድዮም? ሓደ ኣካል ድዮም? ኖ፣ ኖ። ኣምላኽ ሓደ እዩ። የሱስ ከዓ እቲ ሓሳብ ናይ ኣምላኽ ክፍጽም ናብ መሬት እዩ መጺኡ። ለኣኑ ልኡኽ ካብ እግዚኣብሄር ምዃኑ ኣብ ወንጌል ዮሃንስ 17:3 እቲ ዝለኣካዮ የሱስ ኣምላኽ ሓቂ ስኻ በይንኻ ኢኻ፣ እቲ ዝለኣካዮ የሱስ ካብ ዝበለ። ኦኬ፣ እቲኦም ሃዋርያት ከዓ በቲ የሱስ ተኣሚኖም ናይ ኣምላኽ እቲ ባህ ደብል ነገር ተፈጺሙ ኣሎ። ሓድነት ክሉ ክሳይ ኮይኑ ኣሎ። እቲ ሓድነት እዚ እንታይ ማለት? ሓሳብ በጺሑ ኣሎ። ومن يطع الرسول فقد أطاع الله ትብል ኣለና። እኮይ ንረሱል صلى الله عليه وسلم ጣዓ ዝገበረ ንኣምላኽ ከም ጣዓ ዝገበረ ይብለና። እሞ ኣምላኽነት ዶ ሂብናዮ? ከምኡ ይኮነን። ለኣኑ እቲ ሓሳብ ናይ ኣምላኽ ሒዙ መጺኡና ዘሎ። ንቀጽል። ሕጂ እዚኣ እንታይ ርኢና ኢኻ? ኣብ ዘፍጥረት ከዓ፣ ኣብ ዘፍጥረት ከምዚ ትሪእዎ ዘለኹም 2:24፣ لهذا فإن الرجل يترك أباه፣ ስለዚ እቲ ሰብኣይ ሰበይቱ يترك أباه፣ ኣቦኡን ኣዲኡን ይገድፍ፣ ويلتصق بامرأته ويصيران جسدا واحدا። እቲ ኣነ ንኣብነት ካብ ኣደይን ኣቦይ ተፈልየ፣ ያኒ እንተ ተመርዕየ ክገድፎም እየ፣ እሶም በቃ ፋሚሊ በይኖም እዮም፣ ኣነ ከዓ ናተይ ፋሚሊ ገይረ በቃ ምስ ሰበይተይ ሓደ ኣካል ድየ? ሓደ ኣካል ድየ? ኣነ ሓደ ኣካል ኣይኮንኩን። ግን ደቀይ ክነዕቢ ብሓሳብ ምስ ሰበይተይ ሓደ ሓሳብ ኢና፣ ብሓሳብ ኢና ሓደ ንኸውን ዘለና። ልክዕ የሱስ ከማን ሓሳብ ናይ ኣምላኽ ሒዙ መጺኡ ናብ ዓለም ከብጽሖ፣ ንሱ ኸ ሓደ እዩ። ኣምላኽ ኣርእየና፣ ኣርእየና ብሎ፣ ኣምላኽ ኣርእየና ትብሉና ዓይን ዳርኣኹም ኢልዎም። ለኣኑ ኣምላኽ ከም ዘይረአ ንፈልጥ ኢና ንሕና። ግን ንዓይን ዳርኣኹም ስለምንታይ ኣምላኽ ኣርእየና ትብሉኒ ዝበሎ እንታይ ማለት እዩ? እቲ ኣምላኽ ከም ዘሎ፣ ካብ ኣምላኽ ከም ዝመጸእኩ ምስክርና ዝህብ፣ እዚ ኩሉ ተኣምር ዝገብረልኩም ዘለኹ ኣነ ንዓይን ዳርኣኹም ኣምላኽ ኣርእየና ትብሉ፣ ንኣነ ኣምላኽ ዝተለኣኩ እየ። ብዛዕባ ኣምላኽ ኣነ ከዓ ይምህረኩም ኣለኹ ኢሉ ይነግሮም ነይሩ። እምበር ኣምላኽ ከም ዘይረአ ኩላትና ካብ ንፈልጥ ኢና፣ ንፈልጥ ኢና ኣምላኽ ከም ዘይረአ። ስለዚ እዚ ኸ ሕጂ እንታይ ይብሎም ኣሎ? ርዱእ እዩ። لهذا فإن الرجل يترك أباه وأمه ويلتصق بامرأته ويصيران جسدا واحدا። ሓድነት እዚኦም ሓደ ድዮም? ብፍጹም። ንስኻ እንታይ ትብለኒ ኢኻ ወይ ንስኺ እንታይ ክትብለኒ ኢኻ? ክብርቲ ሓፍተይ፣ ሓደ ኣይኮነን፣ ግን ብሓሳብ እሱ እዩ። እሱ انتقل إلى بعدها። ሕጂ እዚ ርዱእ እዩ፣ ርዱእ እዩ እዚ ንኹላትና። ኦኬ፣ ألستم تعلمون أن من يلتصق بزانية፣ ጳውሎስ ከኣ ኣብ ቆሮንቶስ ሕጂ እንታይ ክብለና እዩ? ኣብ ቀዳማይ ቆሮንቶስ 6:16፣ 17፣ ألستم تعلمون፣ ኦኬ፣ ألستم تعلمون أن من يلتصق بامرأته ليكون، ألستم تعلمون من يلتصق بامرأته فيكون جسدا واحدا؟ ኦኬ። أم لستم تعلمون أن من يلتصق بزانية هو جسد واحد، لأنه يقول يكون اثنان جسدا واحدا። ኩሎም ከዓ ሓደ ይኾኑ፣ ኩሎም ከዓ ሓደ ይኾኑ ይብለና ኣሎ። ሕጂ እዚ ሓድነት እዚ ናይ ምንታይ እዩ? لأنه፣ እቲ ትርጉም ናታ ኣብ 17 ክንረኽባ ኢና። لأنه يقول كون الاثنان جسدا واحد، وأما من يلتصق بالرب فهو روح واحد። ብኣምላኽ ዝኣመነ ከዓ ወይ ብኣምላኽ ክሳይ ገለ ከዓ ሓድነት ምስ ኣምላኽ እንታይ ዝገብሮ? ብመንፈስ ሓድነት እንታይ ሓድነትና እዩ? ንኣምላኽ ኣሚንካ። ንሰይጣን ዝኣመነ ንስኻ ብኣምላኽ ትኣምን ሓደ ኣይኮንካን። ለኣኑ ንስኻ ብመንፈስ ናብ ኣምላኽ ሓደ ኢኻ ኮንካ። እዚ ሓድነት እዚ ኣምላኽ ድዩ ክገብረካ? ኣቦን የሱስን ሓደ እንተኾይኖም ኣምላኽ ድዩ ዝገብሮም? ኖ፣ ኖ፣ እዚ እውን ንዓኻ እውን ሓደ ተባሂልካ ኣለኻ። ስለዚ ክቡራት ኣሕዋተይ፣ ካብ ኣብ ጸርፊ ተኣተው ኣብቲ ኮሚኒቲ ብዙሕ ይርኢ ነይረ፣ ኣብ ቲክቶክ ብዙሕ ጸርፊ ወዲ ጸርፊ ገይሮም ነይሮም። ኣሕዋት፣ እዚ ዝብሎ ዘለኹ ምጽሑፍ ድዩ ወላ ኣይኮነን? ቅድምና ኣሎ ዶ ወላ ኣይኮነን? ሓደ ካብ ዝጸርፍ ንዓ ክእለ እንተለካ ተማገድ፣ ክእለ እንተዘይብልካ ካብ ከበርቶኻ ሰይርካ በቃ እዛ እውን ሰላማዊት መንገዲ እያ። ኦኬ፣ ሕጂ وهل من التصق بزانية أصبح جسدا واحد بالفعل؟ لا. لا، بالطبع لا، بل هم جسدان منفصلين. ምስቲ ኣዘማዊ ሕጂ ዝዘመወ ንኣብነት ሓደ ኣካል ድዩ ኮይኑ ምስኣ? ኖ፣ ኖ። እቲ ርኽሰት፣ ኣብቲ ስራሕ ርኽሰት ናታ ወዲቑ፣ ረኺሱ ኣሎ፣ ዘማዊ ኮይኑ ማለት እዩ። ሓደ ኮይኖም ኣብቲ ሓጢኣት ማለት እዩ። ኦኬ፣ እዚ እቲ ሓድነት። እሞ ኣነን ኣቦን ሓደ ኢና። እወ፣ ዘማዊትን ዘማዊን ሓደ ተባሂሎም ኣለዉ። ኦኬ፣ ሰብኣይን ሰበይትን ካብ ስድሩ ተፈልዩ፣ ምስቲ ሰበይቲ ሓደ ኮይኖም፣ ሓደ ኣካል፣ ሓደ ኣካል ድዩ? ኣሕዋት፣ እቲ መንገዲ፣ እቲ ክሳይ ናቱ መንገዲ ክወሃብ ኣለዎ። ኩሉ ነገር ናቱ መንገዲ ክወሃብ ኣለዎ። ኦኬ፣ ننتقل إلى بعدها። ሕጂ እዚኣ እንታይ ርኢናያ? فجميع النصوص፣ እዚ ኩሉ ክሳይ ነምጽኦ ዝነበርና እንታይ ማለት እዩ? مجازية። መጃዝ እንታይ ማለት እዩ? መጃዝ ምምስሳል ማለት እዩ። فجميع هذه النصوص نصوص مجازية، ليس أكثر من هذا. في الحقيقة المسيح ليس مساوي للآب። የሱስ ምስ ኣምላኽ ዘራኽብ ነገር ማንም የብሉን። የሱስ ልኡክ ካብ ኣምላኽ እዩ። እቲ ሰብ መንጎ ኣምላኽን መንጎ የሱስ ዘራኽብ ከምቲ ኣብ ጳውሎስ ዝበሎ ማለት እዩ። እቲ ሰብ ኣምላኽ ሓደ እዩ፣ የሱስ ከኣ ሰብ። እቲ ሰብ መንጎ የሱስን መንጎ ኣምላኽን መንጎ ህዝቢ ዘራኽብ ከምቲ እሱ ዝበሎ። ልክዕ። ኦኬ። እንታይ ኢለና ሕጂ እዚ ኣብ ወንጌል ዮሃንስ ምዕራፍ 16 ፍቕዲ 13፣ الحق الحق أقول لكم፣ ይምሕል ኣሎ። ሓቂ ሓቂ ክብለኩም እንዳበለ ንሕና ስላኻ ንብሎ፣ الحق الحق أقول لكم إنه ليس عبدا أعظم من سيده ولا رسولا أعظم من مرسله። እዋ፣ እቲ ልኡኽ ሲ ካብቲ ለኣኾ ይበልጽ እዩ። ልኡኽ መን እዩ? የሱስ። ነቲ ኣምላኽ ሓቂ ስኻ በይንኻ ኢኻ ነቲ የሱስ ዝለኣካዮ ልኡኽ ካብ ኣምላኽ ዝተላእኸ። ካብቲ ለኣኾ ይበልጽ እዩ። ካብ ኣምላኽ ኣይበልጽ እዩ። ኣርባዕተ ነጥቢ። ምስ ኣምላኽ ኣይተረኻኽቦ። ኦኬ፣ الحق الحق أقول لكم إنه ليس عبد أعظم من سيده ولا رسول أعظم من مرسله ይብል ኣሎ። ብዚ ናይ ክሳይ ማለት እዩ። ኦኬ፣ ስለዚ ኣይራኸብን እዩ ብፍጹም። ለኣኑ ለይትን መዓልትን መንጎኦም ዘሎ። ኣብ ወንጌል ዮሃንስ ከኣ፣ ኣብ ወንጌል ዮሃንስ ከም ትሪኦ ዘለኹም ሕጂ ከኣ፣ ወንጌል ዮሃንስ እንታይ ብለና ሕጂ ከኣ? ወንጌል ዮሃንስ፣ سمعتم إني قلت لكم أنا أذهب إلى ثم آتي إليكم። ክኸይድ እየ፣ ሰሚዕኩም ኢኹም ከም ዝበልኩኹም፣ ክኸይድ እየ፣ ሽዑ ክምለሰኩም እየ። لو كنتم تحبونني لكنتم تفرحون لأني قلت أمضي إلى أبي لأن أبي أعظم مني። ትፈትዉኒ እንታይ ኢልኩም ተትኾኑ ምተሓገዝኩም በቲ ዝብለኩም ዘለኹ፣ ለኣኑ ናብ ኣቦይ ክኸይድ እየ ኢለኩም ሽዑ ከኣ ክምለስ እየ። ኦኬ፣ ኣቦይ ከኣ፣ ኣነን ኣቦን ሓደ ኢና ይብል ኣሎ። ኣቦይ ከኣ፣ ረኣይዋ ኣብ ወንጌል ዮሃንስ 14:28፣ ኣነን ኣቦን ሓደ ኢና ይብል ኣሎ። ኣቦይ ከኣ ካበይ ይበልጽ። ረኣዮ እቲ ፍልልይ፣ እቲ ፍልልይ ረኣዮ። እቲ ፍልልይ ረኣዮ። ኦኬ፣ ወንጌል ዮሃንስ 10:29፣ 30 ኣምጺኡለይ ኣነን ኣቦን ሓደ ኢና ኢሉ። ግን እሳ 29 እንታ ርኢኻ እሳ ትምልሳ እያ። እሳ ትምልሳ እያ። ለኣኑ ቃል ቃታሊ ቅንጽል ኣቢልካ ኣይትውሰድ። ኦኬ፣ أبي، حاضر، حاضر، إن شاء الله. أبي الذي أعطاني إياها هو أعظم من الكل። ኣቦይ እቲ ዝሃበኒ ካብ ኩሉ ይበልጽ። እዚ ኸኣ ርዱእ እዩ ንኩሉ ህዝቢ ንክርዳእ ዝደሊ፣ إن شاء الله። بارك الله فيكم። ተጸበዩና፣ فاصل ونرجع إليكم إن شاء الله። ዝበለጸ ይጽበየኩም ኣሎ። Thank you። ተጸበዩ። هو الإسلام، هو الإسلام، هو الإسلام، هو الإسلام، هو الإسلام. ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። ቀዳማይ ሓዲስ። መራሒ ምእመናን ኣቡ ሓፍሳ ዑመር እብን ኣልኸጣብ ረዲየላሁ ዓንሁ፣ ልኡኽ ናይ ኣላህ ነቢይና ሙሓመድ ሰለላሁ ዓለይሂ ወሰለም ከምዚ ኢሎም ክዛረቡ ሰሚዐ ኢሎም። ናይ ዝኾነ ስራሕ ቀንዲ መለክዒ ንያ እዩ። ንያ ማለት ሓሳብ፣ ድሌት፣ ቅኑዕ ልባዊ ምንቃል ማለት እዩ። ሰብ ዝሓሰቦ ክገብሮ ኢሉ ዝነቐለሉ ጉዳይ ይረክብ። ምእንቲ ኣላህን ልኡኽን ክፍጽም ኢሉ ዝተሰደ ወይ ዝተበገሰ ስደቱ ንኣላህን ንልኡኹን ይኸውን፣ ዓስቡ ድማ ይረክብ። እቲ ዝተሰደደሉ ወይ ዝተበገሰሉ ምኽንያት ንዓለማዊ ጥቕሚ ወይ ከኣ ንምውሳብ ምስ ሰበይቲ እንተኾይኑ፣ ስደቱ ነቲ ዝተበገሰሉ ነገር ጥራይ ይኸውን። هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. ኣሕዋትን ኣሓትን ተመሊስና ኣለና ካብ ብሓድሽ። እዋ፣ እቲ ዓንተወይ ዝብለኩም ዝነበርኩ፣ ኦፍ ኮርስ፣ ልክዕ፣ ከም እንታይ እቲ ነገር እዚ ኩሉ ኣነ ኣቦን ሓደ ኢና ማለት ሕጂ ዝርዳእና ምምስሳል። ካብዚኣ ሎም መዓልቲ እዚ፣ ኦፍ ኮርስ፣ ምሉእ ሰባት ሕጂ ኣነን ኣቦን ሓደ ኢና ትብል ነገር እንድዒ ክሳይ ኣለዋ ኣይመስለንን እዩ። ኩሉ ተረዲእዎ ኸውን ህዝቢ ኩሉ ማለት እዩ። ለኣኑ፣ እቲ ነገር ተፈሊጥካዮ፣ ኦፍ ኮርስ፣ መጠረሽትኡ ክትበጽሕ ኢዚ ነገር እዩ ማለት እዩ። ሕጂ፣ فإن الوحدة هنا ليس مقصود بها وحدة حرفية። እቲ ሓድነት ኣነን ኣቦን ሓደ ኢና ትብል ቃል ብቃላ ከምዚኣ ሓድነት በቃ ብክሳይ ኣይኮነትን። እንታይ ማለት እዩ ግን? الانطباق الذي ذاتي፣ ያኒ የሱስን ኣቦን ሓደ በቃ ሓደ ነገር ኣይኮነን ከምዚ ዝበሃል። ንኣብነት ሓደ እንታይ ኢልካኒ ኣብ መስቀል ዝሞተ መን እዩ እንታይ ኢለካ? እሱ የሱስ እዩ ክትብል ኢኻ። ሽዑ ክትፈላልዮ ኢኻ። ምፍልላይ ስለ ዘለዎ እስኻ፣ እዚ ኸኣ መጃዚ ምምስሳል ስለ ዝኾነ እቲ ነገር ብናቱ ክትወስዶ ኣለካ። እንታይ ማለት እዩ? ለኣኑ ከምቲ መጽሓፍ ቅዱስ ነንብቦ ዝነበርና፣ ليكونوا هم أيضا واحد فينا፣ እሶም ከኣ ሓደ ናባና ክኾኑ እንታይ ማለት እዩ? ليكونوا واحد فينا كما نحن واحد أيضا፣ ከምዚ ኣነ ንስኻን ሓደ ኣለና እዩ ዝበሎ። እንታይ ማለት፣ እንታይ ይርድኣና ከዚኣ? نفهم وأنت فيهم ليكونوا مكملين بعضنا البعض። ብኣይ እንተ ኣሚኖም፣ ብኣኻ ኣሚኖም ኣለዉ። ብኣኻ እንተ ኣሚኖም ከኣ እታ ሓሳብ ተወዲኣ ተፈጺማ ኣላ ማለት እዩ። ድብሎ ዘሎ ንኣምላኽ እታ ሓሳብ ከምዚኣ ሕጂ። ኩሉ ዝርድኣና፣ انتقل لي إلى الرقم بعدها. إيه. طيب، እወ። إيه، رقم 8 أعتقد. طبعا. ኦኬ፣ ክንሪኦ ሕጂ ንኣብነት ብክሳይ ብኩሉ መንገዲታት ኣቀራሪብና ክንሪኦ ሕጂ። ንኣብነት የሱስን ኣምላኽን ሓደ ድዮም? ኣምላኽ ክእለት ኣለዎ? ኦፍ ኮርስ ኣለዎ ንዝኾነ ነገር። الأب والمسيح في أي شيء واحد። ኣብ ምንታይ እዮም እሶም ሓደ ዝኾኑ? የሱስን ኣቦን ኣብ ምንታይ እዮም ሓደ ዝኾኑ? ንኣብነት ኣብ ክእለት፣ ኣብ ክእለት እስከ ብዛዕባ የሱስ ክንመጽእ። ኣብ أنا لا أقدر أن أفعل من نفسي شيئا፣ ካብ ነፍሰይ ማንም ክገብር ኣይክእልኒ። ኣብ ምንታይ እዮም ሓደ ዝኾኑ? كما أسمع أدين፣ ከምቲ ዝሰምዖ ይፈርድ። ካብ መን እዩ ዝሰምዕ እሱ? ካብ ኣምላኽ። ፍርደይ ከኣ ቅኑዕ እዩ። ስለምንታይ ፍርዱ ቅኑዕ ኮይኑ? لأني لا أطلب مشيئتي፣ ፍቃደይ ስለ ዘይኮነ። ፍቃድ ናይ መን? ፍቃድ مشيئة الآب الذي أرسلني፣ ፍቃድ ናይቲ ኣቦይ ዝለኣኸኒ። ኣቦይ الذي أرسلني፣ الآب الذي أرسلني፣ ኣምላኽ እቲ ዝለኣኸኒ። መን እዩ? ከመይ ገይሮም ሓደ ኾኑ? ኣብ ምንታይ? ውርድ እንታይ ኢና ከዓ ወንጌል ዮሃንስ፣ ወንጌል ዮሃንስ 6:38፣ لأني قد نزلت من السماء ليس لأعمل مشيئتي بل مشيئة الآب الذي أرسلني، مشيئة الذي أرسلني في رواية أخرى፣ ኣብ ካሊእ መጻሕፍቲ ማለት እዩ። ኦኬ፣ እንታይ ይብላና? ካብ ሰማይ ዝወረድኩሉ ምኽንያት ፍቃደይ ክኸውን ኣይኮንኩን ዝወረድኩ። መይቶም ክሕውዎ ድዩ? እወ፣ ፍቃድ መን እዩ? ፍቃድ ኣምላኽ፣ ሓይሊ ናይ ኣምላኽ ስለ ዝተዋህበ። ካብ ሰማይ ዝወረድኩ፣ لأني قد نزلت من السماء ليس لأعمل مشيئتي بل مشيئة الآب الذي أرسلني፣ ፍቃድ ናይቲ ኣቦ ዝለኣኸኒ እየ ካብ ሰማይ ዝወረድኩ ምኽንያት። እወ ፍቓድ ኣምላኽ። ሞይቱ ዝነበረ ይሕዊ ነይሩ ብፍቓድ ናይ ኣምላኽ። وأبرئ الأكمه والأبرص وأحيي الموتى بإذن الله፣ ፍቓድ ናይቲ ኣቦይ ኣብ ሰማይ ዘሎ። እዚ እንዳበልካ ኣብ ምንታይ እዮም ሓደ ዝኾኑ? ኣብ ክእለት፣ ኣብ ቁድራ፣ ኣብ ቁዋ እንተ ተመፂና፣ ኣብ ናይ ምንታይ፣ ኣብ ዘዳግም እንተመፂና፣ ሶሪ፣ ኣብ ዘፍጥረት 17 ካብ 1 እንታይ ርኢኻ? ንኣብርሃም እግዚኣብሄር እንታይ ኢልዎ? ክእለት ኣለዎ ክእለት የብሉን ክንርኢ። ብዛዕባ የሱስ ክእለት ከም ዘይብሉ ተረዲእና ኣሎ ኣብ ወንጌል ዮሃንስ 5:30፣ እንደገና ኣብ ወንጌል ዮሃንስ 6:38። ብዛዕባ ኣምላኽ እስከ ክንርኢ ይክእል ድዩ ወላ ኣይክእልን እዩ? ኣብ ዘፍጥረት እንታይ ርኢና? ولما كان أبرام ابن 99 سنة ظهر له الرب لأبرام، ظهر الرب لأبرام وقال له أنا الله القدير سر أمامي وكن كاملا። ኣብርሃም ኣምላኽ ምስ ተገለጸሉ ንኣብርሃም ወዲ 99 እንከሎ እንታይ ኢልዎ? ኣነ ኣምላኽ ኢልዎ። ቀዳማይ ነገር ኣምላኽ ክመጸካ እንከሎ ኣነ ኣምላኽ ይብለካ። የረዳእካ፣ ኣነ ኣምላኽ ይብለካ። ከምቲ ናይ ጳውሎስ ኣምላኸይ መን ኢኻ ዘይኮነስ ኣነ ኣምላኽ ይብለካ። إنني أنا الله لا إله إلا أنا فاعبدني وأقم الصلاة لذكري። ኣነ ኣምላኽ ይብለካ፣ የረዳእካ እቲ ኣምላኽ። ስለዚ ኣቦ ኣምላኽ ብዘይ ጥርጥር ኣነ ኣምላኽ ይብሎ ዘሎ ኣብርሃም። ኣብ መጽሓፍ ቅዱስ የሱስ ኣነ ኣምላኽ እየ ኣይበለን ስለ ደየለ፣ ስለ ደየለ። ግን ኣብርሃም ንኣምላኽ እንታይ ይብሎ ኣሎ? ኣነ ኣምላኽ እየ። ኣፉ ፈቲሑ። እዋ ናይ ትሕትና ኣምላኽ እዩ። ክቡር ሓወይ፣ ፕረዚደንት ናይ ሃገር እንተኾይኑ ናይ ትሕትና ኣነ ፕረዚደንት ይኮንኩ ንብል? ኣበይ ተፈሊጡ ትሕትና ከ ኣብ ክርስትና? ደሓን እወ ናይ ትሕትና ክህሉ ይኽእል እዩ፣ ግን ኣብ ናይ ኣምላኽነት ነገር እንታይ ኣሎ ደምፅኦ? የሱስ ናይ ትሕትና ኣምላኽ። እዋ ናይ ትሕትና ኣምላኽ፣ ኣምላኽ ሰማይን መሬትን ዝፈጠረስ ናይ ትሕትና ኣነ ኣምላኽ ይኮንኩን ክብል ትም ክብል? ክቡራት እንታይ ኮንኩም? ኣነ ኣምላኽ ይብሎ ኣሎ፣ ኣፉ ፈቲሑ፣ ልቡ ፈቲሑ ኣምላኽ እግዚኣብሄር ንኣብርሃም ኣብ ዘፍጥረት 17:1። ኦኬ፣ እንታይ ርኢና? والنص نلاحظ أن الله هو القدير፣ እግዚኣብሄር ከዓ ክእለት ዘለዎ፣ ክእለት ዘለኒ ይብል ኣሎ። የሱስ ክእለት ከም ዘይብሉ ኣብቲ ንሪኦ ዘለና። ውርድ እንታይ ኢና ኣብ ወንጌል ዮሃንስ 5:30፣ أنا لا أقدر أن أفعل من نفسي شيئا፣ የሱስ ካብ ነፍሰይ ምንም ክገብር ኣይክእልን ይብል ኣሎ። ብዛዕባ የሱስ ክእለት ከም ዘይብሉ፣ ብዛዕባ እግዚኣብሄር ከም ዝክእል ፈላሊኻ መርኣዩ፣ ረኣዮ እቲ ክስታይ። ኦኬ፣ ከምቲ ዝሰምዖ ይፈርድ፣ ፍርዲ ኸ ናይ እግዚኣብሄር፣ ፍርደይ ቅኑዕ እዩ፣ ፍርዲ ካብ ናይ እግዚኣብሄር ፍቃድ ስለ ዝገብር ይብለና ኣሎ። እዚ ከምዚ እንዳረኣናዮ ክጠፍእ እንተደልዩ እቲ ህዝቢ ምሉእ ናጽነት ኣለዎ። ኣብ ወንጌል ዮሃንስ 5:19 እንታይ ርኢና? فأجاب يسوع፣ የሱስ ከምዚ ኢሉ መሊሱ። ኦኬ፣ وقال لهم الحق الحق أقول لكم፣ ሓቂ ሓቂ ክብል እንከሎ ይምሕል ኣሎ የሱስ። እቲ መሓላ ናይ የሱስ ድየ ክኣምን ወላ ሓደ መፂኡ በቃ ጠዋውዩ ጠዋውዩ ገለገለ ወዲ ገለ ኣእትዩ በቃ ኣምላኽ እዩ በሎ፣ በዚ እትዎ፣ በዚ ግበሮ፣ በዚ ኣውፅኣዮ፣ እዚ የሱስ እዩ በቃ ኣምላኽ እዩ። ኖ ኖ፣ ከምኡ ኣይኮነን። እቲ ፅሑፍ ብኡ ንኺድ ኣሕዋት። ካብ ፅሑፍ እንዳወፂና ብዙሕ ገልጠምጠም ክተምፅእ ትኽእል ኢኻ፣ ብዙሕ ነገር ክትኣስር ክትፈትሕ ትኽእል ኢኻ። ፅሑፍ ግን ንዕኡ ኢኻ ሒዝካ ክሳይ ተብል። እቲ ሓቂ ክትፈልጥዋ ኢኹም፣ ንሳኻ ሓራ ክተውፅኣኩም እያ ካብ ዝበለና ወንጌል ዮሃንስ 8 ንዕኡ ክሳይ ክነብሎ ኣለና። ኦኬ፣ ሕጂ ኣብዚ እንታይ ርኢና? ኣብ ወንጌል ዮሃንስ 5:19፣ فأجاب يسوع قال الحق الحق أقول لكم፣ ብሓቂ ክብለኩም፣ لا يقدر الابن أن يعمل من نفسه شيئا። እቲ ወልድ፣ ብስመ ኣብ ወልድ፣ የሱስ ማለት እዩ። ወልድ፣ እቲ ወልድ ካብ ነፍሱ ማንም ዝኾነ ነገር ክገብር ኣይክእልን እዩ፣ ነቲ ኣቦ ክገብር እንተደይ ረኣየ። That's it። እቲ ሓይሊ ካብ ኣቦ እንተደይ ተዋህበ ማንም ክገብር ኣይክእልን እዩ። የሱስ እዚ እቲ ክሰረ። لأنهما عمل ذلك فهذا يعمله الابن كذلك። لأن مهما عمل ذاك فهذا يعمله الابن كذلك። ኣቦ ፍቃድ እንተሂቡ ወንተገይሩ የሱስ ክገብር ይክእል እዩ። ኦፍ ኮርስ ካብ ኣምላኽ ስለ ዝተዋህበ ካብ ነፍሱ ስለምንታይ ማንም ክገብር ስለ ዘይክእል፣ ማንም ክማግት ኣይክእልን እዩ ሰብ ኣብዚ። ስለምንታይ? እቲ ጽሑፍ ቅድሚኡ ስለ ዘሎ ክልተ ዓይንኻ ክገብር ኣይክእልን እየ እንዳበለ የሱስ ኻ መጺኻ እወ ክገብር ይኽእል እዩ ብፍቃዱ፣ ክሕዊ ይኽእል እዩ ብፍቃዱ። ኖ ኖ፣ ካብ ነፍሱ ኣይኮነን። ካብ ነፍሰይ ማንም ክገብር ኣይክእልን። ኣርባዕተ ነጥቢ ካብ ይብለካ ኣለዉ ቅድምኻ ዘሎ ርኢ እንተ ኣቢና እንታ ወሪድና ኣብ ማሪቆስ። ኦፍ ኮርስ ሰዓት ማንም ይፈልጣ እዩ፣ ኣምላኽ ይፈልጣ እዩ፣ መላእኽቲ ሰማይ ኣይፈልጥዋን እዮም። የሱስ ከ ኣምላኽ እንተኸይኑ ክድርዮ ሰዓት ክፈልጣ ኣለዎ። يوم القيامة ዓለምና መዓስ ትውዳእ ክንፈልጠን የሱስ። ኣብ ማሪቆስ 13:32፣ وأما ذلك اليوم وتلك الساعة فلا يعلمهما أحد ولا الملائكة الذين في السماء ولا الابن፣ ولا الابن ኣብ፣ ولا الابن ወልድ ማለት እዩ፣ የሱስ ማለት እዩ። ولا الابن إلا الآب፣ الاستثناء እቲ ሓደ ፈልይዎ ዘሎ ኣቦ ጥራይ። ድበርቲ ኣብ ዓለምና እንታይ እዩ? ድሕሪ ኣምላኽ ዝስራዕ መልእኽቲ ሰማይ እስከ በል። መልእኽቲ ሰማይ ኣይፈልጥዋን እዮም ኢሉካ ኣሎ። የሱስ ከማን ልዕሊ መልእኽቲ ሰማይ ኣይገበሮን፣ ትሕት መልእኽቲ ሰማይ ገይሮ። ስለምንታይ? ነቢ ልኡክ ካብ ኣምላኽ ስለ ዝኾነ። وأما ذلك اليوم፣ ብዛዕባ እቲኣ መዓልቲ ወታ ሰዓት ከነ ማንም ኣይፈልጣን እዩ፣ ወላ ሓደ፣ ወላ መልእኽቲ ሰማይ ኮነ፣ እቶም ድበርቲ ዕሶም እዮም፣ ወላ ወልድ ከነ፣ ብጀካ ኣቦ። ኣርባዕተ ነጥቢ። ሰዓት ዘይፈልጥ ኣምላኽ ንዕኡ ትግዛእ ዘለኻ፣ ጽባሕ ንግሆ ዓይንኻ እንዳረኣኻ ኢኻ ገሃነም ትኣቱ ዘለኻ እምበር፣ ዓይንኻ ኦክያለ ጸሊም ተኸዲንካ ኣይኮንካን። ተፈቲሑ እዩ ዘሎ በዚ ነምጽኣልካ ዘለና ነገራት ኦክያለ። ክቡር ሓወይ፣ ተንቀሳቐስ፣ ሓፍተይ። የረድኡ ከለዉ ሓዝዮ እዚ ነገር እዚ ንህይወትኪ መድሓኒ እዩ። ኦኬ፣ ማንም ሰዓት ኣይፈልጣን ይብል ኣሎ የሱስ። ካበይ ኢኻ ተምጽኦ? እንታይ ኢና ተዋሂቡ? እዚ ኣእምሮ እንታይ ተዋሂብናዮ ኣሕዋት? ክነስርሖ እንተደይ ስራሕና እንታይ ፍልል ኣለና ካብ ሃመማ ወይ ካብ እንስሳ? እሱ እዩ። ሰዓት ኣይፈልጣን እየ። ካበይ ተምጽኦ እዚ ነገር ሕጂ? ሰዓት መዓስ ከም ትውዳእ ዘይፈልጣ የሱስ ከመይ ጌርካ ኣምላኽነት ትህቦ? ብኤናይ ዓይኒ እዩ፣ ብኤናይ እዝኒ ኢኻ ትሰምዖ ዘለኻ? ብእንታይ ኢኻ ኣንቢብካዮ? እዚ ብቅድመና ዘሎ ማርቆስ 13:32። ክብርቲ ሓፍተይ፣ ጽባሕ ዝውዳእ ነገር ኣይኮነን። ንህይወትኪ መዋእል ገሃነም ዝጽበየኪ ዘሎ እዩ። ኣነ ብገሃነም ክህድደኪ ዶ ይኾንኩስ ንዓኺ ስለ ዝሓለየልኪ እየ። ወላሂ ልዓዚም ስለ ዝሓለየልካ እዩ ክቡር ሓወይ። ይርድኣኒ እዩ፣ መንታኻ ይሳቐ ኦፍ ኮርስ። ትርእይዎ ኣለኹም ቅድምና። ኦኬ፣ መዓስ ምዃነ ሰዓት፣ መዓስ ምዃነ ክሳይ ኣይፈልጣን ይብለና ኣሎ። እዚ እንዳረኣናዮ ማለት እዩ። እንታይ ደኣ ኮይኑ? ኦኬ። ጠጠው ኢሉኒ ኣሎ። ኦኬ፣ ዓፍወን። الشبكة ما أدري إيش صار فيها، سبحان الله. ኦኬ፣ رجعت. طيب. ኦኬ። ورد እንታይ ኢና؟ ارجع لي اللي بعديها. في اللي بعديها بقى. إيه، نفس النص. إيه. أعتقد لم أكملها، ارجع لي فيها. ኦኬ። ኣብ ወንጌል ዮሃንስ 14፣ سمعتم إني قلت لكم إني أذهب إلى أبي وآتيكم። ሰሚዕኩም ኣነ ኢለኩም፣ أذهب إلى أبي وآتيكم። ከይደ ናብ ኣቦይ ክምለሰኩም እየ ይብል ኣሎ። ናብ ኣቦይ ከይደ ሽዑ ክምለሰኩም እየ ይብል ኣሎ። ኦኬ። ናብ ኣቦይ ከይደ ሽዑ ከዓ ክምለሰኩም እየ ይብል ኣሎ። ናብ ኣቦ ከይዱ እንታይ ክገብር እዩ? ክምለስ። ኦኬ። سمعتم إني قلت لكم إني أذهب إلى أبي ثم آتي إليكم. لو كنتم تحبونني لكنتم تفرحون. ኦፍ ኮርስ ተመሊሱ ሽዓው እንታይ ክገብር እዩ? ከምቲ ነብቲኦም ቤንጤ መስቀሎም ዝሰብሮ ወላ ነቲኦም ክርስትያን፣ ጎይታይ ጎይታይ፣ በታ መዓልቲ እቲኣ ብዙሓት ጎይታይ ጎይታይ ክብሉኒ እዮም። ብዙሓት ብስምካ እንዲና ተነቢና፣ ብስምካ እንዲና ሸዋጢን ነውፅእ ነርና፣ ብስምካ እንዲና ተኣምራት ጌርና ክብሉኒ እዮም። ኪድም ከቶ ኣይፈልጠኩም እዮም፣ እቶም ገበርቲ ዓመፅ ክብሎም እየ ይብለና። መፂኡስ እቲ መስቀል ናትካ ክሰብር እዩ፣ እቲ መስቀል ሒዝካ ጎይታ ኢየሱስ፣ ጎይታ ኢየሱስ ትብል ዘለኻ። እዚ ካበይ ኣለካ? ኣብ ወንጌል ዮሃንስ፣ ወንጌል ዮሃንስ ወይ ከዓ እወ፣ ወንጌል ዮሃንስ 8፣ ኣብ ወንጌል ዮሃንስ 8፣ ካብ 21 ጀሚርካ ስጋብ 23፣ ወይ ኣብ እቲ ኣርባዕተ ወንጌላት ምዕራፍ 8 ወይ 7 ካብ 20 ስጋብ 23 ክትረኽቦ ኢኻ። ብዙሓት እቲ ሽዑ ተመሊሱ፣ ብዙሓት ጎይታ ጎይታ ክብሉኒ እዮም ኣብታ መዓልቲ እቲኣ፣ ግን ኣነ ሽዑ ከቶ ኣይፈልጠኩም እዮም፣ ኪዱ ኣንቱም ገበርቲ ዓመፅ ክብሎም እዩ ተመሊሱ። እንታይ ርኢና ኸዓ ሕጂ? እዚ እቲ ክሱ ዝብሎ ዘሎ ማለት እዩ። እንታይ ርኢናዮም? لو كنتم تحبون لكنتم تفرحون لأني قلت لكم إني أذهب ثم آتي لأن أبي أعظم من ኣቦይ ካበይ ይበልፅ። ስለምንታይ? ኣቡ ካብኡ ስለ ዝበልፅ። ኣቡ ካብኡ ስለ ዝበልፅ። ኣቦኡ ካብኡ ስለ ዝበልፅ። እዚ ከምዚ እንታይ በለካ ኣበይ ኢኻ ተብፅሖ ድሑ? انتقل إلى بعدها بارك الله فيك. طيب። ኣብ ማቴዎስ 12፣ እወ። فأجاب يسوع أول الوصايا اسمع يا إسرائيل. ኦኬ፣ የሱስ ከምዚ ኢሉ መሊሱ፣ ነቲ ህዝቢ ነጊሩ፣ ብዛዕባ ኣምላኽ እንታይ ኢሉ መሂርዎም? ኣነ ኸኣ እዚ እቲ የሱስ ዝበሎ ክብለካ እየ። ቀዳማይ እታ እስራኤል፣ فأجاب يسوع فبعث إليهم دعوة ليوحدوا الله። ስብሓና፣ ብሓደ ኣምላኽ ንክምህሩ ንኩሎም ስብሓንላህ ኣብ በቦታታት ልኢኽዎም። ስብሓንላህ፣ እንታይ ኢልዎም ሕጂ? فالمسيح بعث ليدعو الله፣ ካብ ኣምላኽ ዝተላእኸ የሱስ ልኡኽ ካብ ኣምላኽ ንሓደ ኣምላኽ ኣብኡ ንዑ ሓደ ፈጣሪ ተገዝኡ ክብል። ስለምንታይ? ለንሱ ዝብሎ ዘሎ وهذا مراد الله من المسيح፣ እዚ ካተይ ሓሳብ ኣምላኽ ዝደልዮ ካብ የሱስ። ስለዚ ሓድነት ዝኾኑ እቲ ሓድነት ናቶም እዚ እዩ። እንታይ ማለት እዩ ኸ? فأجاب يسوع፣ ነቲ ሓደ ምስ ሓተትዎ ኣብቲ መፅሓፍ ቅዱስ ክትረኽቦ ትኽእሉ ኢኹም። ኣብ ማርቆስ 12 ካብ ላዕሊ ዋላ እንተ ጀሚርካ ክትረኽቦ ትኽእል ኢካ እቲ ሂስትሪ፣ ግን ኣነ ሕፅር ኣቢለ ኣምፂኣልካ ኣለኹ። ማርቆስ 12:29 የሱስ ከምዚ ኢሉ መሊሱሉ፣ أول الوصايا اسمع يا إسرائيل الرب إلهنا رب واحد። እንታይ ክገብር ኣለኒ ገነት ክኣቱ? ናይ ዘለኣለም ህይወት እንታይ ክገብር ኣለኒ ኢሉ ምስ ሓተቶ፣ ስማዕ ኣንታ እስራኤል፣ እግዚኣብሄር ኣምላክካ ሓደ እዩ ኢሉ ከምዚ ብዘይ ጥርጥር ሕፅር ኣቢሉ መንገዲ መሊሱሉ። ሶ ከምዚ እንዳበለ ሕጂ እስኻ እንታይ ኢኻ ትብሎ? እግዚኣብሄር ኣቦና ሓደ እዩ፣ ስማዕ እስራኤል እንዳበለ እስኻ ነፍስኻ ባዕልኻ ኢኻ ትጠፍእ ዘለኻ እምበር ዝርድእ እዩ። ለኣኑ እሱ መሊሱ ኣምላኽና ሓደ እዩ እንዳበለ ካብ ዝበለካ ኣነ ዝኾነ ጌጋ ይርእዮ ኣለኹ፣ እቲ ጌጋ ናባኻ እዩ ዘሎ። ለኣኑ የሱስ ኣብፂሕዎ ኣሎ እቲ ሓሳብ። ኦኬ፣ እንደገና ካብ ወንጌል ዮሃንስ እቲ ሓሳብ ናይ የሱስ وهذه هي الحياة الأبدية፣ ገነት ማለት እዩ። ኣምላኽ ሓቂ ገነት፣ حياة أبدية ገነት ማለት እዩ። ገነት ትደሊ ተኾይንካ እዚ ቅድመኻ ዘሎ ረኣዮ። ገሃነም እንተ መሪፅካ ከዓ ስላሴ ግበር፣ እካላት ግበር፣ ገለ ወዲ ገለ ግበር፣ ገለ ወዲ ገለ በል፣ ኣቕሸሽቲ ዝበሉኻ ግበር፣ ባስተራት ዝበሉኻ ግበር፣ ግን ፅሑፍ ቅድመኻ ኣሎ። ኣብ ወንጌል ዮሃንስ ምዕራፍ 17:3 وهذه هي الحياة الأبدية أن يعرفوك أنت الإله الحقيقي وحدك، وحدك ሓደ ይብል ኣሎ። ኣነ ንስኻን ኣካላት ሰለስተ ስላሴ ገለ መንፈስ ቅዱስ ገለ ኖ የላን። እዚኣ እቲ ሓድነ ናይ ፈጣሪ። ስለዚ እቲ መፅሓፍ ቅዱስ فيه بقايا من الحق ንብል ንሕና። ተሓሪፉ ክንብል ከለና እቲ ሓቅን ሕሶትን ኩሉ ተሓዋዊሱ ብሓንሳብ። እዚ እቲ ሓቂ ነቲ ንኣምነሉ ካብ ፅፍርና ስጋብ ርእስና እዩ። እዚ እዩ እቲ ቃል ኣምላኽ ተሪፉሉ ዘሎ። وهذه هي الحياة الأبدية أن يعرفوك أنت الإله الحقيقي وحدك። እዚኣ እታ ናይ ዘለኣለም ህይወት ኣብ በይኑ ክኣምኖ ንፈልጡኻ ኣምላኽ ሓቂ እስኻ በይንኻ ምዃንካ፣ እስኻ በይንኻ ምዃንካ፣ وحدك وحدك ويسوع المسيح። የሱስ ከ እንታይ ማለት እዩ? ويسوع المسيح الذي أرسلته، الذي أرسلته ورسولا إلى بني إسرائيل። ኣብቲ ኣባጊዕ ቤት እስራኤል እየ ተላኢኸ፣ ልኡኽ ካብ ኣምላኽ እየ ተላኢኸልኩም። ልኡኽ፣ ልኡኽ الذي፣ እቲ ንዓይ ዝለኣኸኒ ካበይ ይበልፅ? ልኡኽ በፂሓ ዶ ኣሕዋት? ልኡኽ الذي أرسلته أن يعرفوك أنت الإله الحقيقي وحدك። ብዛዕባ ኣምላኽ ሓደ እስኻ በይንኻ ምዃንካ ኢሉ ገሊፅዎ፣ ወዲእዎ። ኦኬ፣ ነጥቢ ገይሩ ድሓር ከዓ ሽዑ እንታይ ኢሉ ኢሉካ? ብዛዕባ የሱስ ከዓ እቲ እስኻ ዝለኣካዮ። እዚኣ ጥራይ እመን። ኣምላኽ ሓደ፣ ኣምላኽ ሓቂ ሓደ በይኑ ምዃኑ እግዚኣብሔር ኣቦ እመን። የሱስ ከዓ ልኡኽ ካብ ኣምላኽ ምዃኑ እመን። ናይ ዘለኣለም ህይወት እንተ ደይኣተኻ እዚ ምስክር እዩ ንዓኻ ኣብ ቅድሚ ኣምላኽ። ንሕና ንኣምነሉ ኣስላም እዚ እዩ፣ ኣብ መፅሓፍካ ዘሎ እሱ እዩ፣ ኩሉ እሱ እዩ። ንሕና ንኣምነሉ ከምዚ እዩ። ተረዲእካ ኣለኻ? ኣብ ወንጌል ዮሃንስ የሱስ እስከ ኣነ ኣምላኽ እየ ካብ ደይበለ ኣነ ሰብ እየ ከ ኢሉ ዶ? ኣነ ሰብ እየ ኢሉና ዶ? ለኣኑ እንታይ ምበሉና እዚኣ እንታይ ዘይትህሉ ነይራ ኣሕዋተይ? ኣምላኽ ኣይኮኑን፣ ኣምላኽ እየ ይበለና መፅሓፍ ቅዱስ ንብሎም ለይቲ መዓልቲ ክሳብ ጎረናና ደነቅፅ መልሲ ይረኸብናን ወመልሲ ከዓ ብፍፁም የለን። ከመይ ከውፅዎ? ኣብ መፅሓፍ ዘይተፃሓፈ እዮም ከንብቡ ስለ ደየለ። እሞ እንታይ ክምበሉና ነይሮም? እዚኣ እንታይ ዘይትህሉ ነይራ? እሞ ኣነ ሰብ እየ ድበላ ከዓ ኣምፅኣልና ምበሉና ነይሮም። ኣነ ኣምላኽ እየ ድበላ ሃቡና ምስ ስለ ኣነ ኣምላኽ እየ ተገዝእኒ ድበላ ፅሑፍ እንታላ ሃቡና ንከስትን ሎም መዓልቲ ምሽ ንብሎም። እንታይ ምበሉና? እዚኣ ነገር እዚኣ እንታይ ዘይትህሉ? እሞ ኣነ ሰብ እየ ድበላ ከዓ ሃቡና ንስኹም። ለኣኑ ሙሉእ ሰብ ኢና ንብል፣ ሙሉእ ኣምላኽ ኢና ንብል ኢሎም ምበሉና ነይሮም። እወ ከዓ ሙሉእ ኣምላኽ ሙሉእ ሰብ ይብሉ፣ ግን ፅሑፍ የለን። ግን ከዓ ኣብ ወንጌል ዮሃንስ ምዕራፍ 8 ፍቕዲ 40 እንታይ ኢሉ? ولكنكم الآن تطلبون أن تقتلوني وأنا إنسان، وأنا إنسان። ንስኹም ሕጂ ክትቀትሉኒ ዘለኹም፣ ኣነ ከዓ ሰብ እየ፣ ሰብ እየ። ولكنكم الآن تطلبون أن تقتلونني وأنا إنسان። እንታይ ማለት እዩ ኢንሳን? ፍጡር ሰብ። ወላ ኣብ ግብረ ሃዋርያት ከም ጳውሎስ፣ ጴጥሮስ እንታይ ኢሉካ? ኣብ ግብረ ሃዋርያት 2:22 እንታይ ኢሉ? أيها الرجال الإسرائيليون إن يسوع الناصري رجل قد تبرهن لكم بآيات وعجائب صنعها الله بقدرته كما أنتم تعلمون أيضا ኢሉ። ኣብ ዳርጋ 38,000 ዝኸውን መውዒዛ ሂቦም ነይሩ ሃዋርያ ጴጥሮስ ንቤት እስራኤል ኩሎም ኣኪብዎም። የሱስ እዚ ኩሉ ተኣምራት ዝገብሮ ዘሎ ብሓይሊ ናይ ኣምላኽ ተደጊፉ እዩ ዝገብሮ ዘሎ። እሱ ከዓ ሓደ ልኡክ ካብ ኣምላኽ እዩ፣ ኣምላኽ ኣይኮነ ሰብ እዩ እናበለ ከዓ ነይርዎም። وهو إنسان። የሱስ ከዓ ባዕሉ ولكنكم الآن تطلبون أن تقتلوني وأنا إنسان፣ ኣነ ከዓ ሰብ ከማኹም እየ። وأنا إنسان قد كلمكم بالحق الذي سمعه من الله وهذا لم يفعله إبراهيم። ካብዚ ንላዕሊ እንታይ ደሊኹም ኣሕዋት? ስብሓንላህ። ካብዚ ንላዕሊ ኣነ ሰብ እየ እንዳበለ ኣበይ ተብፅሖ? ኣሕዋት፣ ኣነ ሰብ እየ እንዳበለካ ኣምላኽ ትገብሮ? እቲ ፀገም ናብኡ ይኮነ፣ ዋላ እቲ ፀገም ናባኻ እዩ ዘሎ። ኣሕዋት፣ ስብሓንላህ። ለብሙ ህዝበይ፣ ወላሂ ካባኹም ዝረኽቦ እዚ ንዓ ስዒረካ ስዒርካኒ ይኮነ፣ ናይ ነፍስኻ ጥራይ እዩ። ከፍ ኢልካ ባዕልኻ ዝተሓስበሉ ነገር እዩ ክቡር ሓወይ። ወላሂ ክብርቲ ሓፍተይ፣ ባዕልካ ዝተሓስበሉ ነገር እዩ። ስዒረካ ስዒርክኒ ይኮነ፣ ዓለም ኩላ ትርእይዋ ኣለኹም። ኩላ ነፍሰ ገሃነም ፀሊኣ ገነት ደልያ ኩላ ተስልም ኣላ። ኣነ ካባኻ ዝረኽቦ ነገር የብለይን። ወላሂ ልዓዚም ሰማይን መሬትን ዝፈጠረ ምስክረይ። ካባኻ ዝረኽቦ የብለይን፣ ዋላ ካብ ገለ ዝረኽቦ የብለይን። ወላሂ ልዓዚም። መልሓሰይ ድሕሪ እዚ ግዜ ይዛረብ ኣላ። ወላሂ ማንም ዶላር ዘእትዋላ፣ ዲናር ዘእትዋላ ነገር የብለይን። ንዓካ ግን ራህሪሀ ማንተኻ የለይቲ መዓልትን ኣብ ስቓይ ወሪደ ዘለኹ ንክድሕን። ኣነ ሰብ እየ እንዳበለ ይዛረበካ ኣሎ። እዚ ነቒለ ነቓቒለ የምፅኣልካ ኣለኹ። ክንደይ ግዜ ይሰዊኤ። ግን እዚ ወላ لا أريد منكم جزاء ولا شكورا። ቴንክ ዩ ከማን ክትብሉኒ ኣይደልን እየ። ስለምንታይ? ግቡእ ስለ ዝኾነ እዚ ዝገብሮ ዘለኹ። ካብዚ ንላዕሊ ክገብረልኩም ኣለኒ። ደመይ ከዓ ኣፍሲሰ ክህበኩም ኣለኒ። ደም እንተደሊኹም። ኦፍኮርስ፣ ኣሕዋተይ ስለ ዝኾንኩም። ሰብ ተሓልየሉ ኢኻ፣ ኦፍኮርስ፣ ፅቡቅ ሕማቁ እንተሪኢኻ። እዚ ኻ እቲ ፅሑፍ ዘሎ ከም ዘሎ የነገር፣ ኣነ ሰብ እየ፣ ኣነ ሰብ እየ እንዳበለ የሱስ። ኣነ ብጣዕሚ ገሪምኒ ኣሎ። ኣሕዋት፣ ለብሙ፣ ለብሙ፣ ክንደይ ምሁራት ኣለዉ ከባኹም? ክንደይ ኢንጂነር ኣሎ ከባኹም? ክንደይ ደካትር ኣለዉ ከባኹም? ክንደይ ዩኒቨርሲቲ ወዳእኩም ኣለኹም? እዚኣ ነገር እዚኣ ከፊልካ ጥራይ ብሕሳብ ጠፊኣትካ? ሓንቲ ቃል፣ ሓንቲ ቃል ኣነ ኣምላኽ እየ ዘይበለላ? ኣነ ሰብ እየ ሽሕን ሚእትን ኣለካ። ስብሓንላህ፣ ስብሓንላህ፣ ስብሓንላህ። اللهم اهدنا لما اختلفنا فيه إلى الحق. يا رب العالمين ህደዮም፣ يا رب العالمين እቲ ብርሃን ናይ እስልምና ብኡ ምለሶም፣ እቲ ሓቂ ብርሃሎም፣ يا رب العالمين እዚኦም ኩሎም ንስኻ ዝፈጠርካዮም እዮም። يا أرحم الراحمين أرهم الحق حقا وارزقهم اتباعه. رب العالمين እቲ ሓቂ ከም ሓቂ ጌርካ ግለጸሎም፣ ናብኡ ኸዓ ብኩሉ ልቦም እትዎም። እቲ وأرهم الباطل باطلا وارزقهم اجتنابه። እቲ ጌጋ ኸዓ ከም ጌጋ ጌርካ ግለጸሎም፣ ኣርእዮም፣ ኣብቲ ቅኑዕ ከኣ ምለሶም። يا رب العالمين እሶም ፍጡራትካ እዮም፣ ለይትን መዓልትን፣ يعني سبحان الله ብኣኻ ዝሓስቡ እዮም፣ ግን መንገዲ ካልእ ኣትሒዞሞም ስለ ዘለዉ እቲ ህዝቢ ታቕሸሽ ኣጥፊእዎም ስለ ዘሎ፣ يا رب العالمين እዞም ፍጡራት ናትካ እዮም፣ ጽቡቕ እንተ መሪጽካሎም ኣብ ሓቂ ምርሓዮም። هذا وبالله التوفيق وسبحان الله والحمد لله لا إله إلا وحده لا شريك له. إن شاء الله ትመጽእ ግዜ ንራኸብ ብካሊእ ኣርእስቲ። بارك الله فيكم ነዚ ትከታተሉና ዝነበርኩም። ፍልይ ዝበለ ኣርእስቲ ሒዘ ክመጽኣልኩም እየ ኸዓ ኣብ መጻኢ። بارك الله فيكم وجزاكم الله خيرا. والسلام عليكم ورحمة الله وبركاته. ودربي كامل الإشراق هو الإسلام علمني ورباني على الأخلاق، حياتي كلها قيم. ودربي كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام.